ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ እውን ሓደ ፍልይ ዝበለ ጋሻ ኢና ሒዝና ቀሪብና ዘለና። ኣብ ውሽጢ ከተማ፣ ብፍላይ ከኣ ኣብ ትሕቲ ጸላኢ ብምዃን ብተወፋይነት ኣንጻር ስርዓት መግዛእቲ ዝምክቱ ዝነበሩ ውፉያት ቃልሶም ከመይ ነበረ? ነዚ ኢና ክንድህስስ። ኣብ ዝሓለፈ እዋን ምስ ተጋዳላይ ዳንኤል ብርሃነ ዘካየድናዮ ቃለ መሕትት ኣቕሪብናልኩም ኔርና። ሎሚ ድማ ሓደ ካብታ ጉጅለኦም ዝኾነ ውፉይ ኢና ሒዝናልኩም ቀሪብና ዘለና። ዝያዳ ባዕሉ መንነቱ፣ ኣተዓባቢኡ ኩሉ ክገልጸልና እዩ። ፈለማ ግን ዕድሜና ኣኽቢርካ እቲ ዘለካ ታሪኻዊ ቃልሲ፣ ዝተሓልፈ ብድሆታት ንህዝቢ ንምግላጽ ፍቓደኛ ብምዃንካ ነመስግነካ ማለት እዩ። ሕራይ ብስምካ ኣተዓባቢያኻ፣ ከምኡ እውን ከመይ ጌርካ ምስቲ ውድብ ከም ተላለኻ ከተብርሃልና። ሽመይ ማእከለ ሃይለ እልፈ እበሃል። ሕራይ የቐንየለይ፣ ንስኻትኩም እውን ግዜኹም ኣጥፊእኹም ነዚ ንዓይ እቲ ዝሓለፈ ታሪኽ ንምግላጽ ኢልኩም ምምጻእኩም ኣነ እውን ብጣዕሚ እየ ደመስግን፣ የቐንየለይ። ኣነ ኣተዓባብያይ ኣብ ቁሸት ተወሊደ፣ ኣብ ቁሸት እየ ዓብየ። ስጋዕ ሓሙሻይ ምስ ተማሃርኩ ኣብ መንጎኡ እዚ ናይ ደርጊ ምስ ኮነ እቲ ትምህርቲ ብኡ ኣቋሪጭና፣ ዳሕራይ ኣብ እንዳ መሬንጊ ዝበሃል ስራሕ ተቖጺረ፣ ኣብ እንዳ መሬንጊ ፋብሪካ እሰርሕ ነይረ። እዚ ክሰርሕ ከለኹ ግን ቅድሚ እቲ ስራሕ ኣብቲ ተወዲበ እየ ነይረ። ተወዲበ፣ ዋላ ቅድሚ መርዓይ እውን ተወዲበ። ሽዑ እቲ ውዳበ ካብ 76 ኣብ ወርሒ 1 ከባቢ ገለ ከባቢ ኢና ተወዲብና። ተወዲብና ክንውደብ ከለና ዳንኤል ብርሃነ እዩ ወዲብና። ንውደብ ከለና እቶም ዝነበርና ብዙሓት ኢና ነርና። ኣጋጣሚ ኮይኑ ግን ኩሎም ከም በዓል ኣለም ሸቃ ወልደማርያም፣ ከም በዓል ኣብርሃም መስፉን፣ ከም በዓል ረዘነ ገብረኣብ፣ ሕጂ ካብኣቶም ዝኣተዉ ኣለዉ፣ ዝተረፉ እውን ኣለዉ እንድዮም። ኣብርሃም መስፉን ኣትዩ ኣሎ፣ ረዘነ ገብረኣብ ተሪፉ ኣሎ፣ ኣሰፋው ግርማጽዮን ተሪፉ ኣሎ፣ ግርማይ ኪዳነ ተሪፉ ኣሎ። ብዙሓት እዮም ነይሮም እቶም ሰዓብትና። ኣለም ወልደማርያም እውን ከምኡ ተሪፉ ኣሎ። ኣይመጹን እቶም ምሳና ዝነበሩ። ንሜዳ ምስ ከዱ ንሕና፣ ኣነ ንባዕለይ በይነይ እየ ሓደ ክወጽእ እውን ተበጊሰ ነይረ። ንስኻ ሓደ ስለ ዝኾንካ ኣብዚ ኢኻ ተገልግለና፣ ክትወጽእ ኣይግባኣካን እዩ፣ ኣይትወጽእን ኢኻ ተባሂለ። ብዝኾነ ካብ ብጾተይ ተሪፈ። ተሪፍና ኸኣ እቶም ዝተረፍና መነመን ነይርና? ኣነ፣ ካሕሳይ ተኽለኣብ፣ ዳንኤል ብርሃነ፣ መሓሪ ዘርኤ፣ ተኽለማርያም ገረዝግሄር፣ ግርማይ ተላ ኢና ነይርና። እዚኦም ሕጂ ውፉያን ኮይንና ነቲ ስራሕ ካብ 78 ኢና ጀሚርናዮ። 78 ክንጅምር ከለና ብዝኾነ ኣብቲ ዝነበርናዮ ናይ ስራሕ ቁሩብ ምፍልላይ ነይርና። ምኽንያቱስ ዳንኤል ክወስደና ከሎ መመሪጹ እዩ ዝወስደና። ገለ ቁሩብ ደሓን ትብዓት ዘለና ዝብለና ካብ እግሩ ይንተርፍን ኢና። ገለ ቁሩብ ጽግም ክብለና ከሎ ከኣ ምልእ ነብል ነይርና። ሕጂ ከምዚ እንዳልና እዩ እቲ ስራሕ ዝካየድ ነይሩ። ሕጂ እንታይ እዩ፣ ኣብ 78 ኢና እቲ ናይ ውፉይ ስራሕ ምክያድ ኣምጺናዮ። ኣብ 78 ክንከይድ ከለና፣ እዋእ፣ ብጣዕሚ እንድዒ መቸም ክብድ ይብል። ምኽንያቱ ኣብዚ ትራክሲ ክንዲ ሰራዊት ኣይኮኑን ነይሮም፣ ኣብዚ ትራክቢ ክንዲ ሰራዊት ኣይኮኑን ነይሮም። ከምኡ እውን ኣባ ጦር ኣብዚ እንዳ መንግስት ዝበሃል ቦታ ካብኣ ሓሊፍካ እውን ኩጀት ኣላፍታ ናይ ዓዲ ሰጉዶ ኣብኣ እውን ነይሮም። ጸቢብ እዩ ነይሩ እቲ መንገዲ። ኣብዚ ዓዲ ኣውዕር ዝብልዎ ኣብ ኩጀት እውን ነይሮም። ሕጂ እንታይ የሸግረና ነይሩ? ኣብቲ ጉዕዞ ክንጓዓዝ ከለና ኣኽላባት ነይሮም። ኣኽላባት ኩሉ ሻዕ ኣይኮነን ዶ ዝኾነ ነገር ክትገብርሲ እግርኻ ጨርባሕ ክትብል ኣይሕልፉኻን እዮም ኣኽላባት። ሕጂ ቁሩብ ክብድ ይብል ነይሩ። ኣነ ግን ዝያዳ ንመን እየ ከመስግን ዝደሊ? ንዳንኤል ጥራይ ደይኮንኩስ ነደይ ለተቓል እየ። ኣደይ ለተቓል ናይ ብሓቂ ውፍይቲ ኮይና፣ ንሕና ኩሉ መሳርሒና ባዕላ እናቐመጠት፣ ሽጉጥና ዘሎ፣ ካላሽንና ዘሎ፣ ቦምባና ዘሎ፣ እሳ እያ ትሰትሮ ነይራ ኣብ ገዝኣ ምስ ዳንኤል ኮይና። እዚ ሰቲራ ክንብገስ ከለና፣ ፈንጂ ከተምጽእ ከላ እውን ኩቦ ተሰኪማ ትመጽእ ዘላ መሲላ፣ ፈንጂ ተሰኪማ እያ ትኣቱ ነይራ። እሳ ዝመገበህና ኢና ኣብ ግብሪ ነውዕሎ ነይርና። ሕጂ እታ ሰበይቲ ብጣዕሚ፣ ኣነ እንታይ ይጉሂ፣ ኣብቲ እዋኑ ክትሕተት ዝግባእ፣ ኣብቲ እዋኑ ቃላ ክትህበሉ ዝግባእ ዝኾነ ይኹን ቃላ ከይተሰምዐ ምኻዳ ቁሩብ ስምዓና። ምኽንያቱ ሲ እሳ መልማሊት ናህና ነይራ። ኣኼባታት ከነካይድ ከለና ኣብ ገዛ እንዳ ኣቦይ ብርሃነ ዝኾነ ይኹን ሰብ ኣይተእትወልናን እያ። ባዕላ ሻሂና ዘሎ ቁርስና ዘሎ ገይራ ነዊሕ እዋን ኮፍ ኢልና ዝኾነ ሰብ ኣይትእቱን እያ። ዋላ እቶም በዓል ሂማን ነይረን ተጋዳሊት እያ። ሕጂ ክልተ ቆልዑት ሒዛ እውን ኣትያ ኣላ ሂማን ብርሃነ ሓፍቶም ንበዓል ዳንኤል ማለት እዩ። እንደገና ፍርቱና እውን ነይራ። እዚኣተን ንባዕለተን ውድባት እየን። ኣደይ ለተቓል ኢሉ ዝመጽእ የላን በልኦ። ንሕና እንድሕር ኣሊና ሰብ ድበሃል ኣይተእቱን እያ። ሕጂ ከምዚ ገይራ እቲ ቃልሲ ብዙሕ ኣካይዳ። ኩቦ ተሰኪማ ትመጽእ መሲላ ነቲ ፈንጂ ተሰኪማቶ ትኣቱ ነይራ። ብላዕሊ ኩቦ ትመልኦ ነይራ፣ ኣብ ጀንቢል መሊኣ ተሓንጊጣ ተምጽኦ። ንሕና ከኣ ቁም ነገር ነውዕሎ ነይርና። ካብኡ ከኣ እሱ ጥራይ ደይኮነ ከኣ ሰብ ስጋዕ ድድቅስ ኩላህና ኣብ ስታንድ ባይ ኮይንና ጸኒሕና ሰብ ስጋዕ ድድቅስ ንጸንሕ 11፣ 11 ፈረቓን ኢና ንብገስ። ክንብገስ ከለና ከኣ ቀንዴላ ወሊዓ ኣፋንያሃና ስጋዕ ሰዓት 3 ሰዓት 4 ወጋሕታ ንምለስ ኮፍ ኢላ ክትጽበየና ትሓድር ነይራ። ስለዚ እታ ሰበይቲ ብጣዕሚ ፍልይቲ እያ ነይራ። እንድዒ ከምኣስ ኣለውን ክብል ኣይክእልን እየ ኣነ። ምኽንያቱ ናታ ምትብባዕ እውን ንዓና ኣብቲ ንእስነት ዕድሜና ዝነበረ ናታ ምትብባዕ እውን ነይርና። ንሳ እኳ ከምዚ ትገብር ዘላስ ንሕና ኢልና፣ ሕጂ ንሕና ናታ ምትብባዕ እውን ድሕሪት ኣይመለሰና። ዋላ ንዳንኤል እሳ እያ ተተባብዖ ነይርካ ምግናን ኣይኮነን። ብጣዕሚ እያ ሓያል ሰበይቲ እያ ነይራ፣ ግን ቁሩብ ቃላ ከይተረኽበ ምኻዳ ጥራይ እዩ እምበር ብጣዕሚ ንፍዕቲ እያ ነይራ። ንሳ ሕጂ ዝያዳ ካበይ ተምጾ፣ ብኸመይ ተምጾ፣ እንታይ ከትገብር፣ ብኸመይ ኩሉ ቃላ ምሃበት ነይራ፣ ግን ኣብ እዋኑ ኣይተረኽበትን። ሕጂ እሳ ብዝመገበህና ግን ንሕና ክንከይድ ከለና ክብድ ዝበለ እዩ ነይሩ። ካብ ገዛ ብ11 ፈረቓን ገለ ናይ ለይቲ ተበጊስና ጽምው ምስ በለ ብዕና ጉዶ ጌርና፣ ብዓዲ ሰጉዶ ጌርና፣ ናይ ከተማ ተኾይኑ ማለት እዩ። ናይ ከተማ ሕጂ ክንጅምር ከለና መጀመርያ ትራንስፎርመር ኣብዛ ናይ እንዳ ኮርያ ናይ ቴሌፎን ኣላ። እንዳ ኮርያ ጥውይ ምሰልካስ ንሰምበል። ንዓኣ ክንገብረላ ከለና ኣብታ ግዜ እቲኣ ዝነበርና ብኸቢድ ኢና ሓሊፍና። ክንሓልፍ ከለና ብዓዲ ሰጉዶ ጌርና። ሕጂ እንታይ ነይሩ? ናይ ቃኘው መብራህትን ናይ ትራክቢ መብራህትን ክልቲኡ ተወሃሂዱ ብማእኸል ክትሓልፍ ከለኻስ ልክዕ ከም ጢናኻ ትረአ። ረኣይና ኣርባዕተ ሰብ ክንከይድ ከለና ከም ስርዓት ኢና ርኢናዮም ኣይርኢናን ማለት ኣይኮነን። ግን ናታ ሓንቲ ዝነበረታ ናይ ኣምሓራይ ነገር ኣብ ነብሱ ተደይ መጺኻዮ ኣይትንክፈካን እዩ። ይፈርሕ ማለት ድዩ? እወ ፈርሕ እዩ ከኣ ክትብሎ እምበር ንሕና ደኣ ብድፍረት ኢና ንኸይድ ዘለና እምበር በዚ መብራህቲ ናይ ቃኘው ይጸልወና ኣሎ፣ በዚ ናይ ትራክቢ ይጸልወና ኣሎ። ሕጂ ክርእዩናስ ጸገም ዝበሃል የብሎም። ክንደይ ሰብ ኣለና፣ ክንደይ ንጓዓዝ ኣለናስ ይርእዩናዮም እየ ድብል ኣነ። ደሓር ነዚኣ ክንገብራ ኢልና ነዚኣ ክንከይድ ከለና ኣነ፣ ዳንኤል፣ ካሕሳይ ተኽለኣብ፣ ግርማይ ተላ ኢና ነርና ኣርባዕቴና። ሕጂ ነዚኣ ግርማይ ተላን ዳንኤልን እንዳተኸለዋ ከለዉ ኣነን ካሕሳይን ኣብ ሓለዋ ነርና። ሕጂ እታ ጽርግያ እዚ እንዳ ኮርያ ሕጂ ተሰሪሑ ዘሎ ኣይተሰርሐን ነይሩ። እንዳ ኣደይ ዝማም ድበሃል፣ እንዳ ናስታዝ ድበሃል ጀርጂን እዩ ነይሩ። ሕጂ እቲ ጽርግያ ከምዚኣ ሌጣ እዩ። ደሓር ባውዛ ወሊዖም መጺኦምና ገና እቲ ስራሕ ከይተወደአ። TNT እዩ ነይሩ። እወ፣ TNT እንዲ ነይሩ። ሕጂ TNT እንዳተጋጠመ ከሎ ንሕና ዋርድያ ከለና ኣብ ምንታይ ኢኹም ትገጥምዎ ማለት እዩ? እታ TNT ኣሎ ሳምና ናቱ። ሕጂ ክርቢት ከኣ ኣላታ ናታ። ሕጂ ክርቢት ምስ ሃረምካያ ብድሕሪት ከምዚኣ ትኸውን ገመድ ትገብረላ። ሕጂ እታ ገመድ እንዳተቐጸለት እንዳተቐጸለት እያ ትሃርማ። ሕጂ እሳ ስጋዕ ተብል ንዓኻ ቁሩብ ተእልየካ እያ ካብቲ ቦታ ሲ ክትእለ ትኽእል እያ። ሕጂ ግን ኣብኡ ከይበጻሕና ከለና ባውዛ ወሊዖም መጺኦምና። ሰዓታት ክንደይ ድኾን ዘሎ ማለት እዩ? ከባቢ ሰዓት 1 ገለ ኸውን። ለይቲ? ለይቲ እዩ። ባውዛ ወሊዖም ምስ መጹ፣ ብኤክስዎ ምስ መጹ፣ ምሽ ነይረን እዘን ረሽራሽ ሒዘን ክልተ ሰለስተ ኣርባዕተ ዝኾኑ ወታደራት። ላንድ ሮቨር ዓይነት። እወ፣ ከምዚ ላንድ ክሩዘር ዓይነት ከማ ኮይና ትመጽእ ባውዛ እዩ። መርፍእ ኢኻ ተልዕል። ሕጂ ዳንኤል እንታይ ይብል? ደሓን በጥ ጥራይ በሉ። ምኽንያቱ ንሳቶም በዓል ዳንኤል ኣጋጣሚ መንደቕ ከዊላቶም ነይራ፣ ተኸዊሎም ነይሮም። ኣነን ካሕሳይን ግን ኣብ ሌጣ ኢና ዘለና። ምኽንያቱ ካልእ ሰብ ዝመጽእ ንኽንሕሉ ኣብ ሌጣ ኢና ዘለና። በጥ በሉ፣ በጥ በሉ፣ ኣብ ዘለኹሞ ጥራይ። ቧዕ እወ። ሕጂ እንታይ ኣላ? እታ ሓንቲ ነገር ቁሩብ ዕንቅፍ ኢልካ እንተወዲቕካ እውን ጸገም እያ። ቡምባ ቻይና እያ ነይራ ኣብታ ግዜ እቲኣ። እወ፣ ቡምባ ቻይና፣ እታ ቡምባ ቻይና ኣብዚኣ ምስ ኣእተኻያ ኣብ ቀለቤት ከምዚኣ ኢኻ ትሕዛ። እቲኣ ኸኣ እታ ሓንቲ ኸኣ ሽጉጥ፣ ሓዴና ሽጉጥ ነይርና፣ ሓዴና ኸኣ ካላሽን ሒዝና። ሕጂ ከምዚኣ ምስ ሓዝካያ እንድሕር ገለ ዝብሉ ኮይኖም ምድርባይ ጥራይ፣ ካልእ ዋላ ሓንቲ። ዋላ ሓንቲ ከይበሉ መርፍእ ተልዕል ኢኻ በቲ መብራህቲ፣ ዋላ ሓንቲ ከይበሉ ግን ሓሊፎም ከይዶም፣ እታ ስራሕና ንሕና ሰሪሕና፣ ነታ ጉዳይ ተዓዊትናላ ከድና። እቲ እዋን እቲ ሕጂ ሰዓት 1 ለይቲ እዩ። ቀደም ከኣ ከም ንዝክሮ ከኣ እዚ ናይ ፎብሪፎኮ ወይ ከኣ ኦቶ ኦቶ ነይሩ እዩ እሞ፣ ከምኡ ድዩ ነይሩ? እወ፣ እወ፣ ፎብሪፎኮ ካብ ሰዓት 7 እዩ ነይሩ። እዛ ሕጂ እዛ ስርሒት እዚኣ ዝፈጸምኩምላ መዓስ ዓመተ ምህረት እዩ? እወ፣ 76 ኢና ተወዲእና፣ 78 ጀሚርና። እወ፣ ኣብ 78 መወዳእታ ገለ መለ ገጽ እዩ ኣብ ክኢታ። እዚ ሕጂ ካብቲ ንትራንስፎርመር ናይ መብራህቲ ወይ ዝተፈላለየ ንጸላኢ ንምድኻም ንቁጠባ ትገብርዎ ዝነበርኩም? ሕጂ እንታይ ነይሩ? ክልተ መስከረም ናይ ጸላኢ ዝዳለወሉ ነበረ ናይ እወ፣ 2 መስከረም። በዓሉ እዩ። ሕጂ ልክዕ ኣብቲ በዓል ኢና፣ ድሮታ በዓል ኢና ጌርናያ። ኣባና ጥራይ ዘይኮነ ነይሮም እዮም። በዓል ግርማይ ሃብተማርያም፣ እዚ ከልቢ ከምዚ ጌራ ኣቢላቶ ዝበልኩኻ፣ እሳቶም ሕጂ ንሕና ብኡ ክንወፍር ከለና ንሳቶም ብጎዳይፍ ነይሮም። እወ፣ ካልእ፣ እወ፣ ጉጅለታት ካልእ ነይሩ እዩ። ካልእ ጉጅለ። ሕጂ ንሕና ኣይንፋለጥን ኢና። ኦልሬዲ ምስኡ ሲ ኣብ ማእሰርቲ ኢና ተፋሊጥና። ቅድሚኡ ግን እሶም ከኣ፣ እስኹም ሕጂ እታ ናትኩም ጉጅለ ኣርባዕተ ሓሙሽተ ሰብ እዮም ዘለዋ። ኣብ ካልእ ጉጅለ ከኣ ከምኡ ኣላ። ኣብ ካልእ ጉጅለ ከኣ ከምኡ ኣላ። ኣብ ካልእ ጉጅለ ከኣ ከምኡ። ሕጂ ብብዙሕ ቦታታት እቲ ከምኡ ድዋፈር ሰብ። ንምንታይ ይሕግዘካ ሕጂ ዘይምፍላጥ? ሕጂ እቲ ዘይምፍላጥ ዝኾነ ይኹን ጸገም ከጋጥመካ ከሎ፣ ከምዚ ማእሰርቲ ከጋጥም ከሎ፣ ዝኾነ ክመረካ ክእል እዩ። ዝኾነ ነገር ሕጂ ምፍዳሕ ክመጽእ ከሎ፣ ዘይትፋለጥ ተኾንካ ሕጂ ኣይትፋለጥን ኢኻ። ኣብቶም ውሱናት ጥራሕ እታ ጸገም ትውዳእ ማለት እዩ። ሕጂ እዚ ንሕና ዝነበርናዮ ምናልባት ገለ ክልተ ሰለስተ ጉጅለ ስለ ዘለዎ ዳንኤል እዩ ዝፋለጥ እምበር፣ ንሕና ምስታ ንኸዳ ዝነበርና ጉጅለ በይንና ኢና ንኸይድ፣ ኣይንፋለጥን ኢና። ግን ሰብ ክጎድለና ከሎ ግን ይመጸና ነይሩ። ካብ ካልኦት ይመጹና ነይሮም። ካልኣይቲ ከምኣ ነይራህና ኣብዛ ናይ ትራክቢ ክትጥወ ከለኻ፣ እዛ እንዳ ጀርመን ዘላ ሕጂ፣ ስጋብ ሕጂ ከማን ህራም ኣላታ። ኣብኣ ዝነበራ ትራንስፎርመር። ንስኹም ድሃረምኩማ? እወ፣ ንሕና ድሃረምናያ። ሕጂ እሳ እውን ከምኡ ክንሓልፍ ከለና በየን ሓሊፍና፣ ነቲኣ ክንሓልፍ ከለና ከምዚ ዝብለካ ብዲጋ ናይ ቤት ምኻእ ጌርና ኢና ከምዚ ኢልና ሓሊፍና። ምኽንያቱ ካብ ትራክቢ ቁሩብ ርሒቕና፣ ካብ እቶም ናይ እንዳ ስፔስ ዘለዉ ኣባ ጦር ከኣ፣ እዛ ሕጂ ኩዱ ኩዶ ትበሃል ዘላ ቦታ ብኣ ኢና ሓሊፍና። ብኣ ሓሊፍና ኢና ንከተማ መጺና ማለት እዩ፣ ንሰምበል ኣቲና፣ እንዳ ኮርያ ኣቲና ማለት እዩ። ብኸምዚኣ ነቲኣ ክንገብራ ከለና ከኣ ነዛ ካልኣይቲ ትራንስፎርመር ከኣ እዛ ኣብዚ ዝነበረት እዛ ናይ እንዳ ጀርመን ተጥዉ ከኣ ብዕናጉዶ ጌርና፣ መገዲ ባቡር፣ መገዲ ባቡር ጌርና፣ መገዲ ባቡር፣ መገዲ ባቡር ጌርና ኢና ኣቲናያ። ንዓኣ ከኣ ኣቲና፣ ብዝኾነ ክልተ ግዜ ኣብ ብዙሕ እንዲና ኣጣዊልና ኔርና። እተን ክልተ ሃሪመን፣ ገለ ሰለስተ ዝኾና ቁሩብ ፈሺለናና። እዚአን እንታይ እየን ሕጂ? TNT። TNT እየን። TNT እዚ። ሕጂ ኣብዚኣ ከኣ መነመን ኔርና? ኣነ፣ ዳንኤል፣ ካሕሳይ ተኽለኣብ፣ ሓደ ኣብ ማእሰርቲ ኾን ምሳና ነይሩ፣ ገብሩ ተስፋጋብር ይበሃል። ናቱ ሽም ግን ብስሌማን ይፍለጥ ነይሩ። ቅጽል ሽሙ ብስሌማን ይፍለጥ ነይሩ። ኦልሬዲ ኩላህና ኣስማትና ሲ ዝተፈላለየ ነይሩ። ምኽንያቱ ደሳለ ይበሃል ነይሩ ዳንኤል። እዛ ዳንኤል ዝቐጸለት ብደሳለ ጸኒሑ ኣብቲ ውድብ ምስ ከደ ኩሉ ብዳንኤል ምስ ፈለጠ ግን ዳንኤል ቀይሩ እታ ደሳለ ገዲፉ። ጠቕሊሉ ቀይርዋ ድዩ ወለዱ ድሃብዎ ደሳለ? ቀይርዋ እምበር ወለዱ ድሃብዎ ደሳለ እያ ነይራ። ሕጂ ግን በታ ዳንኤል ይጽዋዕ ዋላ ታሴሩ? ይጽዋዕ። ኣብ ዝኾነ ይኹን ኩሉ ኣቐይርዎ ዳንኤል ይጽዋዕ። ናትኩም ኮድ ከ ነይሩ? ናህና ኮድ ነይሩ። ሕጂ ናተይ ንባዕሉ ዘርእሰናይ ነይሩ። ብዘርእሰናይ እያ ትፍለጥ ነይረ። እምበር እታ ቀንዲ ሽመይ ማእከል እያ ናተይ። ግን ኣብኡ ኣብቲ ውድብ ትፍለጥ ነበረት፣ ግን ብዘርእሰናይ ይፍለጥ ነይረ። ሕጂ ከምዚ ዝተፈላለየ ኣስማት እዩ ነይርና፣ ነናህና ነይርና። ካሕሳይ እውን ከምኡ ሕጂ ግዜ ነዊሑ ረሲዐያ እምበር ናይ ካሕሳይ እውን ካልእ ሽም እያ ነይራ። ፍሊሞን ድያ ወላ ገለ ከምኡታት ነይራቶ። ሕጂ ከምዚ ተፈላለዩ ኢና ንሰርሕ ነይርና። ሕጂ ነዚኣ ክንገብራ ከለና ኣጋጣሚ ጌርናያ ገብሩ ተስፋጋብር ሕጂ ብህይወት የለን ተሰዊኡ ኣብ ማእሰርቲ ግን ምሳና ነይሩ ብ83 84። ኣብኡ ድዩ ተሰዊኡ? እወ። ኣብ ማእሰርቲ ተሰዊኡ? ኣብዚ ናይ ቁሸት ተሰዊኡ። ኣምጺኦሞ ምስቶም ደምጽዎም ነበሩ። ተረሺኑ ብሓጺሩ፣ ተረሺኑ። እወ። ሕጂ ገብሩ ነይሩ ምሳና፣ ኣርባዕቴና ኮይንና ጌርናያ ማለት እዩ። ካባኹም ፈልዮም ድዮም ረሺኖሞ ናይ ገብሩ? እወ፣ ሕጂ ብኻልእ እንድዩ። ሕጂ እሱ ከም ሓገዝ እዩ መጺእና እምበር ምሳና ኣይነበረን። ከም ሓገዝ ግን መጺእና፣ ምኽንያቱ ኣነ ዳንኤል ካሕሳይ ጥራይ ምስ ኮንና ራብዓይ ኮይኑ ከም ሓገዝ መጺእና። ዳንኤል እዩ ኣምጺእዎ። ኣምጺእዎ ግን ምሳና ተሳቲፉ ኣብቲ ጉዳይ ማለት እዩ። ሕጂ በየን ተኣሲሩ? በታ ናትኩም ጉዳይ ድዩ? ብኻልእ እዩ ተኣሲሩ እሱ። ኣብኡ ጸኒሕና ብኻልኡ ተኣሲሩ፣ ግን ኣብቲ ማእሰርቲ ተራኺብና። ያው ንስከፍ ነርና ከማን፣ ምኽንያቱ 10 ሳዕ ጸጸዊዖም ገለ ገለ ሕተት ነይሩ እሞ፣ ዋእ፣ የለልየና ዶ ኣየለልየናን እምበር ዳርጋ ኣይንላለን ኢና። ንሕባእ ኢና ነርና። ምኽንያቱ ዝኾነ ይኹን ሓገዝ እንድሕር መጺና፣ እቶም ካልእ ከም ሓገዝ ዝመጹና ብዙሕ ኣይንረኣዮም ኢና። ምኽንያቱ ገለ ምፍዳሕ ተመጺሲ ምልኽኻም ከይህሉ። ምልኽኻም ከይመጽእ። ምኽንያቱ ዋላ ከምዚ ክስታይ ከይምሰል እምበር ንሓዳርና ኣይንነግር፣ ንዝኾነ ይኹን ኣይንነግር። ንባዕሉ። ሲሉ ዋላ ስጋብ እዛ ሰዓት እዚኣ ኣነ ሕጂ ከም ሓሶት ኮይኑ ይስምዓኒ፣ ደቀይ ክንዲ ሰብ ኣኺሎም ኣለዉ። ከምዚ ነይረ ወይ ከምዚ ነይረ ኢለ ኣይፈልጥን። ሕጂ ግን ግዜኡ መጺኡ ኣይፈልጡን እዮም። ትሰርሕ ከም ዝነበርካ ውፉይ ዋላ ደቅኻ ኣይፈልጡን እዮም። ዋላ ሓደ። እዚ ታሪኽ እዚ ይፈልጥዎን እዮም። ኣይፈልጥዎን እዮም። ኣንተ ወይ እንታይ ኢልካኒ? በዓል እከለ፣ በዓል እከለ ተሪፎም ኢልካኒ። ተሪፎም ክትብል ከለኻ እንታይ ማለት እዩ? ተሰዊኦም ማለት ድዩ ዋላ እንታይ? ንሜዳ ከይዶም ተሰዊኦም። ተሰዊኦም። እወ፣ ምሳና ዝነበሩ ሕጂ መጀመርያ ክንውደብ ከለና እዮም እዚኦም። መጀመርያ ክንውደብ ከለና ዳንኤል ወዲብና፣ ግርማይ ኪዳነ ምሳና መዋድብትና ነይሩ፣ ኣለም ወልደማርያም ምሳና መዋድብትና ነይሩ፣ ረዘነ ገብረኣብ ምሳና መዋድብትና ነይሩ። እዚኦም ሕጂ ኣይኣተውን ተሪፎም። እወ፣ ሕጂ እዚኦም ካባና ምስ ከዱ፣ ኦሬዲ ንሕና ምስ ተረፍና ካብኣቶም፣ ንሕና ውፉያን ኮይንና ኣብዚ ንሰርሕ ነርና። ሕጂ እቶም ዝተረፍና ኣብዚኣ ካሕሳይ ተኽለኣብ፣ መሓር ዘርኤ፣ ማእከለ ሃይለ፣ ዳንኤል ብርሃነ፣ ግርማይ ተላ፣ ተኽለማርያም ገረዝጊሄር እዮም ነይሮም። እዚኦም ክንተርፍ ከለና ግን ኣብቲ ስራሕ ቁሩብ ምርጫታት ነይሩ። ሕጂ ተኽለማርያም ነይሩ እዩ ምሳና፣ ግን ምሁር እዩ፣ ንፉዕ እዩ፣ ግን ኣሎ ኣብቲ ናይ ስራሕ ኩነታት ቁሩብ ስታይ ስለ ዘበለ። እወ፣ ሕጂ እሱ ዝጥርንፎ ጽቡቕ፣ ንሕና ብትምህርቲ እሱ ብልጽ ይብለና፣ ኣብቲ ዝኾነ ይኹን ንቕሓት ከማን እሱ ይበልጽ ካባና። ግን ኣብቲ ናይ ስራሕ ኩነታት ግን ንፈላለ ነይርና እምበር ብሓባር ኢና ነይርና። ሕጂ ለይቲ እዩ ስራሓትኩም መብዛሕቱ ነይሩ። ለይቲ ጥራይ። ፍርሒ ገለ ኣይነበረን? እወ፣ እንድዒ መቸም ሕጂ ኩሉ ሲ ትገብሮ ሲ ተሓቢእኻ ትገብሮ እዩ። ተሓቢእኻ ከኣ ከምዚ ፊት ፊት ትገጥሞ ኲናት ኣይኮነን። ከጥቅዓካ ክእል፣ እናሰራሕካ ከለኻ ከም ዝበለካ ሃንደበት ክመጸካ ክእል። ሕጂ እቲ ፍርሕን እቲ ጥንቃቐን ሲ ከመይ ነይሩ? ሕጂ ኣብዚ እንታይ ነይሩ መስለካ? ድፍረት ነይሩ። ደፋራት ኢና ናይ ብሓቂ። ድፍረት ነይርና፣ ስምዒት ነይርና፣ ዕድመ ከኣ ንኣሽቱ ነይርና። ሕጂ ዝኾነ ይኹን ነቲ ዓጢቕናዮ ዘለና ሲ ንሕና ጠረው ኢልና እንዳኸድናስ እሶም እንዳቐጥቀጡልናስ ኣይመስለና ነይሩ። ሕጂ ክዝክሮ ከለኻ እውን ትፈርሕ ኢኻ። ኣብቲ ግዜ እቲ ንገብሮ ነበርናን ሕጂ ክዝክሮ ከለኻን ክብድ ዝበለ ነይሩ። ምኽንያቱ 200 ሜትሮ ዘይከውን ካብ ጸላኢ ሓሊፍካ ዝኾነ ነገር ክትገብር ክብድ ይብል እዩ ኣብዚ ሕጂ እዋን። ብፍላይ ዝገርመካ፣ ዳንኤል ኣዕሊሉኩም ይኸውን፣ ኣብዚኣ ዓደ ውዑር ትበሃል ኣብዚ ኣላ፣ እዞም ቡርሳለ ናይዞም ተኣሽሙ ዝነበረት ኣባ ጦርሲ ናለ ትረአ ኣላ ከማዘን ቀላምጦስ ኣባ ጦርሲ ኣብኡ ነይሮም። ዝገርመካ እቲ ቦታ ብጣዕሚ ተሪር ቦታ እዩ፣ ከውሒ እዩ። ሕጂ ብማሕረሻ ክትኩዕቶ እቲ እምኒ ክትሃርሞ ከለኻሲ ናይ ለይቲ ተኣሽሙ ምስቲ ማሕረሻ ይውላዕ። ብልጭ። ብልጭታ ገብር። ኣዎ፣ ብልጭታ ገብር። ሕጂ ከምዚ ጌርና ቀቢርናያሲ ሓደ ሽዑ ምሳና ዝኸደ ኣነ፣ ዳንኤል፣ ካሕሳይ ተኽለኣብ፣ ራብዓይና ከምዚ ዝብለካ ናይ ገብሩ ዝወሰኽናዮ፣ ሕጂ ከም ብህይወት ኣሎ፣ ወዲ እምባደርሆ እዩ፣ ወዲ መንግስቱ ይብልዎ። ሕጂ ዳንኤል ንሱ ንቀብርዋ ነይሮም፣ ኣነን ካሕሳይን ከኣ ኣብ ሓለዋ ነይርና። ካሕሳይ ተኣሽሙ ኮይኑ፣ ኣነ በስተሸነኽ ላዕሊ በተን ኣባ ጦር ዘለዋ ኣብኣ ተጸጊዐ ሓለዋ ነይረ። ሽዑ ኣጋጣሚ ካላሽን ነይራህና፣ ካላሽን ጥራይ ሒዘ ነይረ። ቦምባ እውን ነይርና ከም መሐለውታ። ሕጂ እዚ ክንገብር ከለና፣ እቲ ወዲ ትገርመካ፣ ምስ ወዳእናያ እታ ስራሕ፣ ምስ ወዳእናያ፣ ክርቢት ሻራ ኣቢሉ ርእይዋ። ድሓር እንታይ እሞ፣ ነቒፍናዮ፣ ብዙሕ ክንጽለል ደሊና። እንታይ እታ ክርቢት? እቲ ክርቢት ደኣ ተመሳሲላ ዶ ኣይተመሳሰለትን ንምርኣይ እዩ። ኣሃ፣ ስለዚ ንመብርሂ ክኾነሉ ክብል እሱ ወሊዕዋ። ንጸላኢ ግን ክትሕብር እያ። እወ፣ ንጸላኢ ግን ኣበይ ቦታ እያ ክርቢት ተወሊዓሲ፣ እንድሕር ሪኦማሲ ከውጽዋ እዮም፣ ኣብ ስራሕ ኣይክትውዕልን እያ ብዝብል እዩ ኣቢልና። ግን ኣጋጣሚ ኮይኑ እንታይ ነይርና? ማሕረሻ ንማላእ ኢና፣ ፍራዛ እውን ንማላእ ኢና። ክንኩዕቶ ከለና ማለት እዩ። ሕጂ እዚ ክንገብር ከለና ክልተ ክሻኽ ኣለና። ቀዳሞት ሓመድ፣ እተን ቀዳሞት በይነን ምስታ ሓንቲ ክሻ። ምስ ኳዓትካዮ። እወ፣ ምኽንያቱ ንቑጻት እየን ንሳተን። ንቑጻት ኮይነን ምስቲ ክመሳሰላ ክእላ እየን። እተን ካብቲ ውሽጢ ተውፀን ግን ፍሉያት ሓመድ እየን። እሰን በይነን ጌርና ኸዓ ኣብ ክሻ ሒዝናየን ነዊሕ ቦታ ኬድካ ኸዓ ወይ ኣብ ገለ ርባ መሳሊ ወይ ኣብ ገለ ኢኻ ትጉሕፈን፣ ኣብቲ ከባቢ ትጉሕፈን ኢኻ። ምኽንያቱ ከይርከባ። እወ፣ ደሓር እንታይ ትገብር? ኣመሳስል፣ ኣመሳስል ኣቢልካ ትገድፈን፣ ተን ሓመድ ብላዕሊ ዝገበርካየን ልክዕ ምስአን ኢኻ ኣመሳሲልካ ትገድፈን። ሕጂ ክርቢት ሻራ ኣቢሉ ምስ ረኣየን ሰንቢድና። እሞ እንታይ? ዳሕራይ ኣብ ከምኡ ክትዛረብ ኣይትኽእልን ኢኻ፣ ዋዕዋዕ ክትብል ኣይትኽእልን ኢኻ። ብዝኾነ ግን ስራሕና ወዲእና ከድና። እቲ ዝገርመካ ግን ኣይተራእየትን። ንግሆ ሰዓት 8 ቁርሲ ሒዛ ክትከይድ ከላ ማኪና ኣልዒላታ። ጽባሒታ ንግሆ። ቀዳም ምሸት ጌርናያ፣ ሰንበት ኣልዒላታ። ከመይ ዝበለት መኪና እያ ሕጂ ተልዕላ? መኪና፣ እዛ ተልዕላ ዘላ መኪና ሕጂ ኣስቤዛ እያ ሒዛ ነይራ። ንግሆ ቁርሲ ተምጽኣሎም ነቶም ሰራዊት። ናይ ቁርሲ ትዕድል ነይራ። ሕጂ ዓደልቲ ቁርሲ ነይሮማ ምስኣ፣ እታ መኪና ኦልሬዲ ካብ ጥቕሚ ወጻኢ ኮይና፣ ካብኡ እውን እቲ ጭቡጥ ክስታይና ደይንረክብ እምበር፣ እቶም ኣብ ድሕሪት ዝነበሩ ከማን ተሃሪሞም ዝሞትዎ። ጽዒናቶም ዝነበረት ወተሃደራት ማለት እዩ፣ ናይ ደርግ። ዝነበረት ወተሃደራት። ሕጂ ከምዚ ነይራ እዚኣ ኸኣ። ንኣብነት ክሳብ ታንክ ዝሃረምኩምሉ ኣሎ፣ ብፈንጂ ክልተ ታንክታት። ኣብዚ እንዳ ከተማ ዝበሃል ቦታ ኣሎ። ኣጋጣሚ ብኣ ክልተ ቦታ ኣዳሊና ኸድና። በዚ ክንመጽእ ከለና በዚ ናይ መገዲ ባቡር ጌርና። ሕጂ ኣብዚ እንዳ መንግስቲ ዝበሃል ኣባጠር ኣለዉ። ኣብ ኪንኣ ኸኣ 300 ሜትሮ ትኸውን ከኣ ኣባጠር ኣለዉ። ሕጂ ክትሓልፍ ከለኻ ነናይ 150 ሜትሮ ዝኾና ኢና ንሓልፍ ዘለና። ሓሊፍና መጺና፣ እዚ ሕጂ ኩሉ ኣባጠር ኣለዎ። ብመንጎኦም እዚ ትሓልፉ ኣለኹም ማለት? ብመንጎኦም ንሓልፍ። ብመንጎኦም ሓሊፍና፣ እዚ ሕጂ ኩሉ ሰራዊት እዩ መሊኡ፣ ወታደር እዩ መሊኡ። ደሓር በዚ ጌርና ሓሊፍና፣ ኣብኡ ኸኣ ኣባጠር እየን ዘለዋ። ዋርድያ። ዋርድያ። ሕጂ ከምኡታት ክብድ ዝበለ እዩ ነይሩ። ሕጂ እንታይ እዩ ነይርዎ? ኣብ ትራክ ኤፍ ከኣ ኮማንድስ እዮም ነይሮም። ሕጂ ቁሩብ ኣብቲ እሳቶም ኤርትራውያን ኮይኖም ሕይል ይብሉ እዮም ብምባል ከማን ቁሩብ ስኽፍታታት ነይርና። እሳቶም ዝኾነ እቶም ኮማንድስ ዲግ ምሰለሲ ይመጹና ዶ? ሕጂ እንታይ ንገብር ነይርና? ዳርጋ ካብቲ ቦታ ዝያዳ ኢና ንርሕቕ። ነቶም ዝቐብሩ ዘለዉ ገዲፍና ንሕና ቁሩብ ንስጉም። ኣኽላባት ኣለዋ፣ ኣኽላባት እውን ሕብርኦም እዮም። ብዝኾነ ግን ጌርናየን ኣብ ቁም ነገር ውዒለን። እሰን ኣብ ቁም ነገር ክውዕላ ከለዋ ሕጂ እታ ታንኪ ምስ ተሃርመት ድሕሪኣ ቁሩብ ደንጉያ እታ ካልኣይቲ። ካልኣይቲ ምስ ደንጉየት ቁሩብ ንሽገር ኢና መቸም። ብዝኾነ እዚ ኩሉ ጻዕርታት ኣካይድካ እንድሕር ኣብ ቁም ነገር ደይውዒልልካ ቁሩብ ስኽፍታታት ኣለና። ደሓር ነፋሪት ሓደ ሞተሮ ጠጠው እብሉ እሞ ትበላሸዎም። ካብ ኣዲስ ኣበባ መጽያ መዓት ባስታ እያ ጽዒና። ባስታ ጽዒና፣ ሕጂ ባስታ ከም ዝጸዓነት ኦልሬዲ ብምንታይ ኢና ፈሊጥና? ክትወርድ ኣይከኣለትን። ሓደ ሞተሮ ምስ ኣበያ እቲ ክብደት ክጎድለሎም ትኾልል ነይራ። እንዳኾለለት እንዳኾለት በዚ ናይ በዓል ራዳር ናይ ዓዲ ኣቤቶ ወገን ዘሎ ብኡ ጌራ እዚ ኩሉ በዓል ወክድባ በዚ በዓል ዑና ጉዶ ዘሎ ናይ በዓል ዓዲ ሰጉዶ ነቲ ባስታ ትድርብዮ ነይራ። ኣብ ላዕሊ። ድርብይዎ ነይሮም። እዋ፣ ኣብ ላዕሊ ኮይኖም ጉሕፍዎ፣ ድርብይዎ። ኣብ ሰማይ። ምኽንያቱ ክብደት ስለ ዘለዋ ነቲ ክብደት ከፋኹሱ ጉሕፍዎ ነይሮም። እወ። ሕጂ ከይጸድፍ ማለት እዩ። ገሊኡ ትኽሻ ይትኮስ፣ ይቕደድ፣ ገሊኡ ከምኡ ኣብ ገለ ገለ ግራት ዝወፀ ዝረኸብዎ እውን ኣለዉ። ሕጂ ንዕኡ እሪ ዝጸንሐት ገለ 20 ገለ ከባቢ ክኾኑ እዮም። ጽዒና ከኣ እሪ ዝወዓሉ ማለት እዩ። ኣርያ እዚ ኩሉ እንዳኸደት ከኣ መልሻ እታ ፈንጂ ምስ ረኸበታ ከኣ ኩሉ ምስ ኣስቤዛኦም ንገሊኦም ንኸኣ ሃሪማቶም ብኡ ከኣ ነታ ዓወት ረኺብና ማለት እዩ። ሕጂ ከምኡታት ነይርና እዩ። እቲ ነይሩ ካልእ እውን ብዝኾነ እዚ ናይ እዚ ኪዳነ ምህረት ነይሮም ታንኪ ከምኡ ኣብዚ ናይዛ እንዳ ሓሰማ ዝብለካ ዘለኹ ታንኪ ገለ ሽዱሽተ ማኪና ዝኾነ። ሕጂ እዛ ማኪና እዚኣ ኣጋጣሚ ሲ ነዊሕ ጌራ ኣብዚ ጉብዶ ዝበሃል ቦታ ኣሎ በዚ ናይ ቁሸት ዓማቕ እያ እታ ቦታ። ሕጂ ዋላኻ እያ። ሕጂ እታ ዋላኻ እታ ፈንጂ ምስ ተቐብረታ ኣየስለጠትን፣ ነዊሕ ኮይኑ ዳርጋ እንድዒ ኣብ ወርሕን ገለመለን ዳርጋ ክልተ ወርሒ እውን ከይዳ ትኸውን እያ። ሕጂ ምስ ዳንኤል ነዊሕ ግዜ ተመላሊሽና ምቕባጽ ስኢንናያ ከነልዕላ። ምኽንያቱ እንታይ ከይትሃርም ፈሪህና፣ ሰብ ዓረብያ ነይሮም ሽዑ ድኹዒ ገለመለ ገለ ይጽዕኑ እሞ ሕጂ እቲ ፈንጂ ኦልሬዲ ካብ ኩንታል ንላዕሊ እዩ ዘልዕል። ጽዕነት ካብ ኩንታል ንላዕሊ እንተረኺቡ እዩ ክስታይ ዝኸውን። ኣጋጣሚ ኮይኑ ግን እተን ዓረብያታት ሓልፋ እንድየን ብኡ ብሓደ ጎኒ ምስ ረገጾ ግዲ ክንድኡ ኢታት ሚዛን ደይብለን ኮይነን ኣጋጣሚ ተተኮሰት ወይ እውን ኣይረገጻን ክኾና ክእላ። ደሓር ኣብ ፓራ ኮማንዶ መሃሩ ነይሮም። ኣብ ሰምበልሲ ፓራ ኮማንዶ መሃሩ ነይሮምሲ ኣብታ መወዳእታ መዓልቶም ዝወድኡላ ረኺባቶም ንዓኣቶም። ረኺባቶም ጽቡቕ ተዓዊትና። እሶም ክሰብሩ ከለዉ እታ ፈንጂ ርዒላቶም ንዓኣቶም። እወ፣ ሕጂ ሲ ደሓን እዩ ክብድ ደለይ ነይሩ እቲ ስራሕ፣ ግን ተዓወት ከኣ ጽቡቕ እዩ ነይሩ። ብጣዕሚ ጽቡቕ ኢና ንዕወት ነይርና ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሕጂ መንእሰያት ኢኹም ነይርኩም። ከም ዝበልካዮ ከዓ መንእሰይ ከዓ ውዑይ ሓይሊ እዩ። ኣብ መንእሰይ ከዓ ብዙሕ ነገራት ክትሰርሕ ትኽእል ኢኻ። 17 እቲ ምዕቃብ ሕጂ ሚስጥር፣ ምኽንያቱ ሲ ከምዚ ገይረ ኢልካ ምጅሃር እውን ኣሎ እንዶ። ንኣብነት ሲ ንእሽተይ ተኾንካ ከዓ በንጻሩ ከዓ እንታይ ኣሎ ከዓ ናይ ምጅሃር ልምዲ ከዓ ኣሎ። ከምዚ ጌርና ተዓዊትና፣ ከምዚ ጌርና ክትብል ከዓ ትደሊ ኢኻ። ኣብ ከምኡታት ሕጂ ከመይ ነይሩ እቲ ሚስጥራውነት ናትኩም? ብጣዕሚ ዝገርመካ ምስጢራውያን ኢና ነይርና ኣብቲ ግዜ እቲ። ዝገርመካ ኣይኮነን ዶ ንብጫይና ወይ ንገለሲ ንሓዳርና ይኹን ስጋዕ እዛ ሰዓት እዚኣ እብለካ ኣለኹ። ደቀይሲ ወዲ 37 8 ኮይኑ ኣሎ እቲ ዓቢ ወደይ። ምንኣሱ ወዲ 35 ኣለኒ። ዋላ ምንኣሱ ወዲ 32 ኣሎ። ብምሉኦም ደቀይ ሕጂ ምቅላዕ ምስ ጀመረ ዳንኤል ነዚ ጉዳይ እዚ ምስ ኣልዓሎ ኢና ንዛረብ ዘለና እምበር፣ ዋላ ሓደ ከም ጃህራ ከይምሰል ድዩ፣ ካልኣይ ነገር እውን ዋላ ሰብ እውን ደኣምነና ኣይመስለናን እዩ። ምኽንያቱ ሽዑ ክብድ በለ ነይሩ እቲ ስራሕ ዝነበረ ሲ ብጣዕሚ እንድዒ። ኣብዚ ሕጂ ክሪኦ ከለኹስ ክብድ በለ እዩ። ንፉዓት ኢና ነርና ናይ ብሓቂ ኣብቲ ግዜ እቲ ንፉዓት ነርና። እቶም ንኸይድ ነበርና ከዓ እቶም ቀንዲ ቀንዲ ዝነበርና ዳንኤል ኩሉ ሻዕ ኣሎ ምሳና፣ እሲ በዓልና ጠርናፊና፣ ካሕሳይ ተኽለኣብ፣ ኣነ ኣይንተርፍን ኢና ነርና። ኣብ መንጎ መንጎ ሕጂ ከምዚታት ክኸውን ከሎ በዓል መሓሪ ይስዕቡና ነይሮም እዮም። እወ፣ ከምኡ እውን ግርማይ ተላ ሓንቲ ግዜ ከምዛ ዝብለካ እዞም ኣምሓራ ምስ መፁና ባውዛ ወሊዖም ሓንቲ ግዜ ብኣ ሰሪሑ ካብኣ ንኣዲስ ኣበባ ገዲፍና ምስ ከደ ዝኾነ ኣይቀጸለን። እሱ ኣብ ካልእ ቦታ ኣይተራእየን እምበር ምሳና ነይሩ። እዞም ጉጅለ ዳርጋ መብዛሕትኹም ካብታ ጉጅለ ተኣሲርኩም ነይርኩም ኢኹም። ብፍላይ ንስኻን መሓሪ ዘርአ ተኣሲርኩም ነይርኩም። ተዘይተጋግየ ክልተ ሰለስተ ሰባት ተኣሲርኩም ኢኹም። እወ፣ ክልተ ሰብ ተኣሲርና ነይርና። እወ፣ ሕጂ ካብቶም ካባኹም ጉድኣት ዝወረዶ፣ ምኽንያቱ እቲ መቕጻዕቲ ኣሎ፣ ማህረምቲ ኣሎ፣ ኣብ መጀመርያ መርመርያም ደእትዉኻ ማርያም ግቢ ኣሎ፣ ካብኡ ናብ ሰምበል ምሕላፍ ኣሎ፣ ዕድል ተጌርካ ማለት እዩ። ዕድል ተዘይጌርካ መርመራኻ ከዓ ኣብ ዝተፈላለየ ከባቢታት ወሲዶም ከዓ ምርሻን ከዓ ኣሎ። ብፍላይ ከዓ ኣብ ከባቢ ቁሸት ወሲድካ ምርሻን ሲ ልሙድ እዩ ነይሩ እሞ፣ እስከ ናይቲ እዋን እቲ ዝነበረ ምስ ተኣሰርኩም፣ ሓደ እቲ ዝነበረኩም ውሽጣዊ ሞራል፣ ካልኣይ ከዓ ምስ ተተሓዝካ ከዓ ሰብ ኢኻ ከዓ ፍርሒ እውን ኣሎ ክመጽእ ይኽእል እዩ። ኩሉ እዩ ዝፈራረቐካ እሞ፣ እስከ ከመይ ይመስል ነይሩ ቤት ማሕቡስ ምስ ኣተኹም? ብኸመይ ኣገባብ ከ ተታሒዝኩም? ኩላ ዘንትባ። ክንተሓዝ ከለና በዚ መጸት ከይበልናያ፣ እቶም ውፉያት ናይ ኩላህና ሽም ዝርዝር ሒዛ ዝመጸት ወረቐት እያ መጽያ። በየን እያ መጽያ? ሕጂ ክትመጽእ ከላ ምናልባት ንሕና ካብ ሜዳ ገለ ኢዱ ዝሃበ ሰብ ሒዝዋ መጺኡ ኢና ንብል። ወይ ከዓ እቲ ክፍሊ ህዝቢ ኣብቲ ድለ ቦታ ከየብጽሓ ከሎ ገለ ገለ ሰሪቖሞ ኣለዉ ኢና ንብል። ምክንያቱ ሽም ዝርዝር ናህና ዝሓዘት ውፉያን ህዝባዊ ግንባር እያ ትብል ነይራ እታ ወረቐት። ኣነ ብዓይነይ ርእየ። እምበር ክትሰርሑ ከለኹም ኣይሓዝኹምን። እዚ ኩሉ ስራሕ ስራሕ እዚ ኩሉ ክንሰርሕ ዋላ ሓንቲ የበልናን። በዛ ወረቐት እዚኣ ግን ተታሒዝና። እዛ ወረቐት እዚኣ ክንተሓዝ ከለና ንመጀመርያ ኣነ ኣይፈለጥኩን ዝገርመካ። መጺኦም ኣብ ስራሕሲ ናይ ለይቲ ነይረ ስራሕ፣ መጺኦም ኣብ ስራሕሲ ስኢኖም ንኸይዶም። ድሓር ካሕሳይ ተኽለኣብ ከኣ ኣነ እንዳ መሬንጌ እየ ዝሰርሕ ነይረ፣ እንዳ ጥርሙዝ። ካሕሳይ ተኽለኣብ ከኣ ኣበይ ይሰርሕ ነይሩ? እንዳ ዳህላክ እዩ ዝሰርሕ ነይሩ። ዳህላክ ፋብሪካ፣ ኣብዛ ጥቓ ሕጂ ሲነማ ኣፍሪቃ ዘላ ማለት እዩ። ሕጂ ኣብኣ ሰርሕ ነይሩ። ኣጋጣሚ ኣሙኡ ሞይታቶ፣ ብሓዘን ምኽንያት ስራሕ ኣይወፈረን። መጺኦም ይስእንዎ። ዳሕራይ ንካሕሳይ ግን ቀጥታ እቶም መሳርሕቱ ከምዚኣ ኢሎም መጺኦምኻ ነይሮም፣ ተጠንቀቕ ብልዎ። ካብ ስራሕ ኣዕሪፉ ነይሩ ሻዕ። ኣብ ስራሕ ኣጋጣሚ ኣዕሪፉ ነይሩ። ካሕሳይ በዚኣ ይወጽእ፣ ምስ ወጸ ኣጋጣሚ ኮይኑ ካሕሳይ ንሜዳ ኣይቀጸለን። ብኣገሩ። ብኣገሩ ንሱዳን ከይዱ፣ ኣብ ሱዳን ምስ ከደ ብዝኾነ ሓዉ ነይርዎ ተጋዳላይ። ኣዲኡስ ኢታይ ብደይ ቆብዕ ኮይነን እየን ኣዕብየንኦም፣ ቀደም ብንእሽቶም ምስ ሞተዩ ኣቦኦም። ብኸምዚኣ ካሕሳይ ሕጂ ኣብቲ ስድራ ቤት ቁሩብ ክስታይ ስለ ዝነበሮ ከይዱ ንሱዳን ማለት እዩ። ሱዳን ምስ ከደ እቲ ዕድል ኣጋጢምዎ፣ ብዝኾነ ንኣሜሪካ ኣትዩ፣ ጽቡቕ ኣሎ። ስጋብ ሕጂ እውን ብጣዕሚ እዩ ዝነጥፍ። ምስ ህዝባዊ እዎ፣ ምስ ህዝባዊ ግንባር ብጣዕሚ እስካዕ እዛ ሰዓት እዚኣ ይነጥፍ እዩ። ጽቡቕ ኣሎ ማለት እዩ። ደሓር ኣነን መሓርን ተኣሲርና። ሕጂ ኦልሬዲ ኣነ ቅድም ተኣሲረ። ምስ ተኣሰርኩ እታ መርመራ ንመጀመርያ ጽቡቕ ወጽየ። ዝኾነ ነገር በይነይ ስለ ዝነበርኩስ እቲ ዕድል ረኺበዮ ማለት እዩ። ዳሕራይ ግን ምስ ኣተኹ ግርማይ እዚ ዝበልኩኻ ከልቢ ከምዚ ገይራ ኣደርሻቶ ዝበልኩኻ ጥቓይ ጽግዕ እብለኒ፣ ቁሩብ ተሃሪመ በብራኸይ እየ መጽየ፣ ኩሉ ጻዕዳ እግረይ ተሃሪሙ በብራኸይ ኣትየ። ደሓር ኣብዛ ጽግዕ እብል ኣብዛ ጥቓይ ጽግዕ ኢሉ ደሓን ዲኻ ብለኒ፣ ደሓን እየ። በል ዝሓወይ ይብለኒ። ኣነ ኣጋጣሚ ኮይኑ እቲ ካልኣይ እታ ቡምባ፣ እታ ናይ ብሰዓታት ተተኳሲት እያ ነይራ፣ እታ ግዜ እቲኣ ሽዑ ዝገበርዋ። ሕጂ እሳ ኣብ ደይ እዋና ስለ ዝተተኮሰቶ፣ እቲ ካልኣይ ኢዱ ተቆሪጩ፣ ፌንቲ ኮይኑ፣ ሮንዶ ሒዞ ንኦ። ኣነ ግን ክሃድም ዕድል ረኺበ። መን እዩ እዚ ከምኡ ድብል ዘሎ? ግርማይ ሃብተማርያም፣ ወዲ ሰላዕ ዳዕሮ እዩ። እዛ ናይ ጎዳይፍ ክገብሩ ከለዉ ተታሕዙ ዝበልኩኻ እዩ። ሕጂ እቲ ካልኣዩ ሕጂ እታ TNT ክገብር እያ። እወ፣ TNT ክገብር እቲ ካልኣዩ፣ እቲ እንዳሓለወ ከሎ፣ TNT እንዳገበራ ከሎ፣ ኣብ ኢዱ ተፈንጂራቶ። ሕጂ ኣብ ኢዱ ምስ ተፈንጀረቶ፣ እተን ጻብዕቱ ቆሪጫቶ፣ ኦልሬዲ እሱ ፌንቲ ኮይኑ ጠጠው ኢሉ ተሪፉ፣ እሱ ግን ሃዲሙ ማለት እዩ። ምስ ሃደመ ግን ከይዱ ነይሩ፣ ኣብ በይኑ ውሒጥዋ እዩ። ስለዚ ግን እስኻ ሓደ እዩ ነይሩ፣ ከዓ እሱ ኣጋጣሚ ከምዚ ናተይ ስራሕ። ሓደ ንስድርኡ። እወ፣ ጓል ድያ ገለ ዘላቶ እምበር፣ ካብ ኣወዳሲ ሓደ እዩ። ሕጂ እስኻ ኣብ ዝኾንካ ስራሕ ንበይኑ ውሒጥዋ እዩ ተባሂሉ፣ ብዝኾነ ተመሊሹ። ተመሊሹ ሕጂ ናይ ልምዓት ገለገለ ነይርዎ። ዝተታሕዘ፣ ምናልባት ኣብኣ ከይቀጸልና ከለና፣ ሓደ ዝተታሕዘ እንታይ ኮነ ማለት እዩ? መጎስ ይብልዎ። መጎስ ሕጂ ሓኪመን ኣሕውየን ኣብ መርመራ ኣትየንኦ። ኣብ ቤት ማሕቡስ ኣትዩ ማለት። ቤት ማሕቡስ ምስ ኣተወ፣ ማርያም ግንቢ ምስ ኣተወ፣ ኣብ ማርያም ግንቢ ኣነን ግርማይን ነርና። ግርማይ ከምዚ ኢለ ኣብ ሓለዋ ነይሩ፣ ኣነ ኸዓ ኣብ ከምዚ እንዳገበርኩ ከለኹ ኢደይ ስለዚ ንግርማይ እውን ኣረኪስዎ ማለት እዩ። ኣረኪስዎ ንግርማይ። ሕጂ ግርማይ በዚኣ ይፈርህ ስለ ዝነበረ፣ ኩሉ ሻዕ ስታንድ ባይ ነይሩ ኣብ ገዛ። ከምቲ ዘዕለለኒ ማለት እዩ። ስታንድ ባይ ክኸውን ኩሉ ሻዕ ፈርሕ ነይሩ። ሕጂ ብኣፍ ንብኽትራ ምስ መጹስ ብጎኒ መውጽኢት ነይራ እታ ታክሲ ኢሉ። ኣጋጣሚ ንዕኡ ዘይትኸውን ኩርኩር ጸኒሓ። ኣበይ እዚ ሕጂ? ኣብ ሰላዕ ዳዕሮ። ወዲ ሰላዕ ዳዕሮ እዩ። ወዲ ሰላዕ ዳዕሮ እዩ። ሕጂ ኣጋጣሚ ንዕኡ ዘይትኸውን ኩርኩር ጸኒሓ፣ እታ ኩርኩር ደድሕሪኡ ጎያ። ኣብታ መሕብኢቱ ኣብኣ ከይዳ ውሕውሕ ኢላ፣ ኣንድ ነገር ኣለ እዚ ኢሎም ከይተሉ፣ ኣብኣ ረኺቦሞ፣ በዚኣ ተሰዊኡ ማለት እዩ። ሒዞም ሕጂ ሽዓ ቀቲሎሞ ዋላ? ኖ፣ ኖ፣ ኣይቀተልዎን። እሱ እኮ እዩ ሕጂ፣ እታ ሽዓኣ ምሸት ኣነ ተታሒዘ ምስ መጻኹ፣ ካብታ መርመራ ምስ ኣምለጥኩ፣ በይነይ ስለ ዝነበርኩ ዝኾነ የበልኩን። በል እምበኣር ኢልኒ። እስኻ በይነይ ኣይትበል። ካልእ ሰብ እተታሕዙ ብጾትካ ክመጹ ይኽእሉ እዮም። ሕጂ ግን እንድሕር ብኣ ኣንቂጽካ ብኣ ኢኻ ተንቅጽ። ማህረምቲ ዝገብረካ ይብሉን። እንተ ደኣ ርኢኻዮም ተዳሂልካ፣ ኦሮማይ እሶም ተላፋሊፎም እዮም እሞ፣ ኣነ ኸኣ እንታይ እሞ ደኣ ክገብር ክኣምን ኢልካ እንድሕር ኣሚንካ ግን፣ እዛ ጸገም ናተይ ከተጋጥመካ እያ። ምኽንያቱ ኣነ ኣሚነ እንድየ፣ ጽባሕ እንታይ እየን ክገብራኒ ኣይፈለጥኩን። ሕጂ ግን ከይትኣምን ኢሉ፣ በዚኣ ቁሩብ ሓጊዝኒ ንዓይ። በታ ዝበላ መሓሪ ምስ መጸ፣ ብኣ ወዲኤ። 7 ወርሒ እናተጸዋዕና ተሃሪምና። 7 ወርሒ ሙሉእ ጌርና ማርያም ግንቢ መርመራ ጥራይ እንዳተኻየደ። እንዳሃረሙ ድዮም? እንዳሃረሙ። ተሃራርሞም ከመይ? ተሃራርማ ከቢድ እዩ። ከም ሓቂ ዋላ ትንፋስ እውን ሓጽረካ እዩ። ሱማ ድመስል ኣለዎም። እንታይ እሞ ረሳሕ እዩ፣ ኣብ ኩሉ ሰብ ዝኣቱ ማለት እዩ። ሱማ ኣብ ኣፍካ እዮም፣ ኣውያት ንኸይተእዎ ኣብ ኣፍካ ትውተፍ። እንደገና ብኸምዚ ምስ ተኣሰርካ ብኽልተ ተኣሽሙ፣ በዚ ብዕንጨይቲ እዮም ዝስከሙኻ። ሕጂ ጻዕዳ እግርኻ ከምዚ እያ ትብል። ትግልበጥ። እወ። እታ ኣፍካ ኸኣ ኡይ ከይትብልካ? ኡፍ ከይትብል ከኣ ተወቲፋ እያ። ተወቲፋ ጡፍ ኣይትብላን እያ። በቃ ኸላስ። እታ ምልክት ትህብ፣ ንዓኣ ፈትሑልካ፣ እምሎ ቀብሉልካ፣ ክትዛረብ ተኾንካ ክትዛረብ ኢኻ። እንተ ደኣ ከምኣ ኮይና ከኣ፣ ኣነ ዋላ ሓንቲ ይብለይኒ፣ መሪርኒ እምበር ትብል ተኾንካ ከኣ፣ መሊሾም ከኣ የእትዮም ከኣ ማህረምቶም ይቕጽሉ። ሕጂ እቲ ክሃርሙኻ ከለዉ ከብዲ እግርኻ፣ እቲ ዝሃርምሉ ዓይነት በትሪ ድዩ፣ ሻሞጥ ድዩ፣ ሓለንጊ ድዩ፣ እንታይ እዩ? ሓለንጊ እዩ። ከምዚ ናይ ብዕራይ እንታይ እዩ ዝበሃል፣ ኣንቂጾም ክሳይ ዝገብርዎ ምሻሎ፣ እዚ ብልዕቲ ብዕራይ፣ ከምኡ ዓይነት እዩ እቲ መህረሚኦም። ገሊኡ እውን ሓጺን ዘሎ። ከቢድ እዩ። ዋላ ሕጂ ንሕናሲ ኣብ ኩሉ ንሳተፍ፣ ናይ ገጠር ናይ ገለ ስለ ዝኾንና፣ ተእጋርና ብዙሕ ክስታይ ኣይገበረን እምበር፣ እግሮም ተቐሊጡ ንቤት ፍርዲ ክኾኖም ኣብ ሳንጣኦም ዝስከምዎ ሰባት ነይሮም፣ ዝገርመካ። ምኽንያቱ ደቂ ከተማ ዝኾኑ ነገር ተኾይኑ ልምልም ዝበለ እግሮም ከም ስርዓት ትቕለጥ ነይሩ። ጻዕዳ እግሮም ብምልእታ ተቐሊጣ ትወጽእ ኣብኣ ከላ። ኩሉ ፈጨቕጨቕ እብል ከምዚ ነይሩ። ንዓና ግን እንታይ ይጠቕመና? ውላድ እውን ንኸልኦም እዩ ንገ እወ፣ ዘይወልዱ ሰባት ኣለዉ። ዝመኸኑ ኣለዉ ብኡ። እወ፣ ዝመኸኑ ኣለዉ ብኸምኡ። ግን ንሕና እንድዒ ኣምላኽ ሂብና ብድሕሪኡስ ክልቴና ወሊድና መቸም ብዝኾነ። ግርማይ ሕጂ ደሓር ተረሺኑ እዩ ማለት? ተረሺኑ ደሓር። ሞጎስ ከ? ተረሺኖም ክልቲኦም። ክልቲኦም ተረሺኖም እዮም። እወ፣ እታ ናይ TNT እያ እዚኣ? ናይታ TNT እያ እዚኣ። እምበር ነይሮም እንዲዮም ከምኦም ምስኦም ተረሸኑ፣ በዓል ሃብተጽዮን ሃብተማርያም ዝብልዎ፣ ገብረስላሴ ኣርኣያ ዝብልዎ ወዲ ሰላዕ ዳዕሮ እዩ እሱ ኸኣ። እቲ ሓደ ከዓ ወዲ ዓዲ ጎምበሎ እዩ። በዓል መብራህቲ ድብልዎም ዳዕራ ቀውሎስ ዳርጋ ብዙሓት እዮም። ኣብዚኣ እዮም መፂኦም ኩሎም ተሰዊኦም። ኩሎም ኣብ ቁሸት እዮም። እወ፣ ተሰዊኦም። ሕጂ ንሳቶም ሕጂ ብናቶም ክፋል ዝሰርሑ ዝነበሩ እዮም እዚኣቶም። እሶም ሕጂ ንበይኖም ጉጅለ እዮም፣ እሶም ናቶም ስራሓት ከዓ። እወ። ግን ሕጂ ኣብ ምንታይ እዩ ኣብቲ ማእሰርቲ ግን ኩላትካ እቶም ናይ ፖለቲካ ዝኾንካ ብገለገለ ኢኻ ትላለ። ትራኸብ ኢኻ። እወ። ዋላ ናይ ፖለቲካ ምዃንናሲ እቶም ምሩኻት ዝነበሩ ከማንሲ ምሳና ጽቡቕ ፍቕሪ ገይሮም ነይሮም። ዝገርመካ። ካብ ገድሊ ዝተማረኹ እውን ኣብኡ ነይሮም። እዞም 27 ኣብዚኣ መጺኦም ዝተረሸኑ ዳርጋ ብዙሕ ሌላታት ጌርና ነይርና ምስኣቶም። ምሩኻት እዮም እዞም 27 ትብሎም ዘለኻ? እወ፣ ምሩኻት እዮም ንሳቶም። ብሓንሳብ ረሺኖሞም? ኣብ ቁሸት ረሺኖሞም? ኣብዛ ናይ ቁሸት ተረሺኖም ንሶም። ምሩኽ ዶ ረሸን እዩ? እንታይ እሞ ክትግበር? ረሺኖሞም። ምኽንያቱ ድገርመካ መዓስ መስለካ ንሳቶም ኣብ 84 ወርሒ 12 ወሲዶሞም፣ ተረሺኖም። ሕጂ እንታይ ነይርና መራኸቢ ድገርመካ? ቀዳም ቀዳም ኩዕሶ የውፁና ነይሮም። ቮሊቦል ነይሩ ኣብቲ ውሽጢ ካንሸሎ፣ ኣብቲ ሰምበል ማለት እዩ። ሕጂ ትፋለጥ ኢኻ። ንገለ ገለ፣ እንድዒ ገለ ግዲ ነብል ኮኑ፣ እቶም ናይ ፖለቲካ እሱራትን፣ እቶም ምሩኻትን፣ እቶም ብኻልእ መንገድታት ተኣስሩንሲ ንፈላለይ ነይርና ከም ስርዓት ትገርመካ። ሕጂ ብኸምዚ ዝኣክል ሓደ ሕጂ ጽቡቕ ዕርክነት ዝነበረና ምስኦም ተረሸነ፣ ነዚ ኣፈወርቂ እንዳጋዝ፣ ኣፈወርቂ ተኽለ ዝብልዎ እንዳጋዝ ሰብኣይ ጓል ነብየ ሓዊ ነይሩ። ጽቡቕ ተማሪኹ መጺኡ። ተማሪኹ ኣብ ሜዳ ዝመጸ እዩ። ተማሪኹ። ኣብ ሜዳ ተማረኸ። እወ፣ ናይ እዝጊ ተኽለ ብልዎ። ሕጂ ናይ እዝጊ ተኽለ ጽቡቕ ክስታይ ነይርና፣ ግን ምስቶም 27 ኣብዚኣ ተቢሉ ተረሺኑ። ካብኦም እውን ሓደ ኣብዛ ናይ ካምቦ ወሎ ሴማፎሮ ኣብ ኣምጽእ ምሰልካ ስጋዕ እዛ ሰዓት እዚኣ እውን ኣላ ፈርማቻ። ኣብታ ፈርማሲስቲ ዝነበረ ሰብኣይ ወዶም እዩ ነይሩ። ጽቡቕ ተላሊና ነይሩ። ኣብታ ካምቦ ወሎ እሱ እውን ምስኦም ተረሺኑ። ብኣንጻር እዚ ክንሪኦ ከለና ህዝባዊ ግንባር ሲ ክሳብ ናጽነት ተርኢናያስ ከባቢ 100,000 ነይሮም። ልዕሊ 100,000 ከማን ብድምር። ቅድሚኡ ከዓ ኣብ ዝተፈላለየ እዋናት ከዓ ኣሽሓት እውን ይማርኽ ነይሩ እዩ፣ ይሰዶም ነይሩ እዩ ንዓዶም። ህዝባዊ ግንባር ሲ ኣብቲ እዋን እቲ ናይ ቀይሕ መስቀል ዝፈረሞ ውዕል ናይ ምሩኻት እውን የብሉን። ብኣንጻሩ ግን ስርዓት ደርግ ንበሎ ወይ ስርዓት ሃይለ ስላሴ ግን ዝፈረመ እዩ ኣብ ምሩኻት። ከመይ ገይሩ ምሩኻት ርሽን? ከመይ ክልተ ኣንጻር? ምኽንያቱ ሲ እቲ ደይፈረመ ይምሕር፣ እቲ ዝፈረመ ከዓ ንኸይርሽን ዝፈረመ ብደረጃ ዓለም ከዓ ክርሽን ከሎስ ከመይ? ብጣዕሚ ኣብኡ ሕጂ እቲ ዝገርመካ ኣባና ከም ሓቂ ብግቡእ ገይሮም ንዓዶም እዮም ዝሰድዎም ነይሮም። ንሕና ግን ምሩኽ ርሽኑ ነይሮም ብጣዕሚ። ሕጂ እቲ ናይ ህዝባዊ ግንባር ከመይ ትሪኦ? ከምኡ ምግባሩ፣ ከመይ ትገልጾ? ምኽንያቱስ በቲ ናትካ ተጋደልቲ እናተረሸኑ ከለዉ ናትካ ኣይትርሽንን። ዘይምርሻኑ ብኸምኡ ሓብሒቡ ናብ ዓዶም፣ ናብ ቤተሰቦም፣ ገሊኡ እውን ጎስጒሱ እውን ኣብ መወዳእታ እውን ምስኡ ዝተቓለሱ እውን ነይሮም እዮም። ሓቂ ዘረባ፣ ብዙሓት ነይሮም። ምእንቲ ኤርትራ እውን ተሰውኡ ነይሮም እዮም ንደርግ ንምዕናው እሞ ከምኡ ምግባሩስ ከመይ ትሪኦ? ጠቒምዎ ዶ እቲ ምሩኻት ምሓዙ? እወ፣ ጠቕሞ ነይሩ። ምኽንያቱ እንታይ ዝመስለካ፣ ገሊኦም እውን እኮ ኩሉ እቲ ኣተሓሕዛ ጽቡቕ ኣተሓሕዛ ምስ ረኣዩ እኮ ንሕና ኣይንምለስን ኢና ዓድና ኣብዚ ኮይና ክንጋደል ኢና ኢሎም ተጋዲሎም ዝኣተዉ ክንደይ ኣምሓሩ ድዮም ዘለዉ? ዝገርመካ። ምስ ኤርትራውያን ከማን ተሓናፊጾም ተጋደልቲ ካብኣተን ወሊዶም ገለ ብዙሓት ዝኣተዉ እኮ ኣለዉና። ሕጂ ኣባና ብጣዕሚ ጽቡቕ እዩ ነይሩ። ንዝኾነ ይኹን ምሩኽ ብግቡእ እዩ ዝተሓዝ ነይሩ። ኣብኣቶም ግን ብግቡእ ኣይተተሓዘን፣ እቲ ዝገርመካ። ብግቡእ ኣይተተሓዘን። ዝኾነ እቶም ምሳና ዝነበሩ ከም ዝብለካ መንእሰያት እዮም ኩሎም። ብጣዕሚ እዩ ደጉየካ። ሕጂ ንሕና ተላሊናዮም ስለ ዝነበርና ሕጂ ብጣዕሚ ዋላ መልክዖም እውን ካብ ገጸይ ኣይሃሰልን። 27 ምሩኻት ከምኡ ክቕተሉ ከለዉ፣ ጽቡቕ ሰላም ነይርና ምስ ኩሎም። ዋላ እኳ ብዙሕ ክስታይ ተዘይበልና፣ ምስዞም ክልተ ዝብለካ ግን ምስዚ እንዳ ፈርማቻ ስድርኡ ብዛ ካምቦ ወሎ ዝነበሩን እዚ ናይ እዝጊ ተኽለን ግን ጽቡቕ ዕርክነት ጌርና ነይርና። ኣብቲ ውሽጢ ቤት እወ፣ ሕጂ ንሕና፣ ውፉያን ምዃንና፣ እሱራት ምዃንና ሕጂ ኣባላትና እዮም ብምባልሲ ብዙሕ ዕጋበት ነይርዎም ምሳና፣ ድልየት ምሳና ምድላይሲ ብዙሕ ነይርዎም። ማእከለ፣ ምናልባት 7 ኣዋርሕ ሙሉእ ኢኹም ተቐጥቂጥኩም። ከም ዝበልካዮ ኸዓ እንድሕር ረኺቦምልካ ኸዓ ምርሻን ከኣ ምሕረት የላን። ብኸመይ ደኣ ወጻእኩም ንስኹም? ንሕና ማለትሲ፣ ኣብቲ እዋን እቲ ሓደ ብላዕ ሂብካ እውን ስራሕ ነይሩ እዩ። ምኽንያቱ ሓለፍቲ ናይ ደርጊ እውን ገንዘብ ይፈትዉ ስለ ዝነበሩ፣ ከምኡ እውን ዝጽዕር ነይሩ እዩ። ብዙሕ ፖለቲካ ተኣስሩ፣ ገንዘብ እናኸፈልካ ውድእዎ ደኣ ኮይኖም እቲ ገንዘብካ፣ ምኽንያቱ ገዛኻ የሽጡኻ፣ ዘለካ ንብረት መኪና ተኾይና ትሽየጥ፣ ታክሲ ትሽየጥ፣ ብዙሕ ነገራት ጌርካ ይውድእዎ እምበር፣ ኣውፅኡ እውን ነይሮም እዮም ብገንዘብ። እሞ እስከ ናትኩም ብኸምኡ ዓይነት ዲኹም ወፂኹም? ሕጂ እቲ ዝገርመካ፣ ኣነ ኣብ ስራሕ ክህሉ ከለኹ፣ ኣጋጣሚ እንድዒ ከምዚ ክስታይ ከይምሰል እምበር፣ ዳንኤል ብጣዕሚ እዩ ዝፈትወኒ ነይሩ። ምኽንያቱ ብጣዕሚ ንፉዕ እየ ነይረ፣ ደፋር እየ ነይረ። ኣብ ዝኾነ ይኹን ድሕር ኣይብልን እየ ነይረ። ብዘይ ብኣይ እውን ኣይከይድን ነይሩ ዳንኤል ተልኩ ምግናን ኣይኮነን። ብሓባር ኢና ንጓዓዝ ነይርና። ኣነ ኣስመራ እየ ዝቕመጥ ነይረ፣ ዝገርመካ። ኣስመራ ቲራቦሎ ተቐሚጠ፣ ኣብዚ ገበሬ ማሕበር ዝብል ታሴራ ነይርኒ። ኣብ ቁሸት? እወ። ሕጂ ናይ ከተማ ኸኣ ታሴራ ኣለኒ። ሕጂ እታ ናይ ገበረ ማሕበር ኣብዚኣ ስራሕ ሓዲረ፣ እታ ንገብራ ፈንጂ ድያ ወይ ገለ ድያ ኣዳሊና ጌርና ምስ ገበርኩ፣ ንግሆ ከም ሰበይ እየ በታ ገበሬ ማሕበር ነስመራ ዝኣቱ ነይረ። ብኣ ኣትየ ኸኣ ስራሕ ይቕጽል ነይረ። ሕጂ ኣነ እንታይ ነይሩ ኣብዚ መርመራ ክመጸኒ ከሎ፣ ኣነ ሽዑ ግዜ ይለፍ ኢኻ ተውጽእ ካብ ምምሕዳር፣ ኣብ ዝኾነ ይኹን ጉዕዞ ክትወጽእ ከለኻ ካብ ከተማ ይለፍ ዝበሃል ነይሩ። ሓንቲ ንገጠር ክትወጽእ እንድሕር ኮንካሲ፣ ካብ ምምሕዳርካ ሓቲትካ ኢኻ ትወጽእ። ኣነ ግን ሓቲተ ኣይፈልጥን እየ፣ ብኣይ እየ ዝወጽእ ነይረ። ሕጂ ንዓይ እንታይ ጠቒምኒ? እዚ ናይ ከተማን ናይ ገጠርን ነይርካ? ክልተ ታሴራ ነይርኒ። ሕጂ እዚ ኣነሲ ምምሕዳረይ ይተሓተተለይ። ኣነ ካብ ከተማ ወጺኤ ወይ ድማ ሕልፍ ኣውጺኤ ዶ እፈልጥ እየ? ኣነ ከተማ እየ ዝነብር። እዚ ኮነ ኢልካ ንዓይ ምጽላም እዩ እምበር፣ እዚ ዝበሃል ዘሎ ኣነ ኢደይ ኣይኮነ፣ ተግባረይ ኣይኮነን ብምባል በዚ እየ ዝምጉት ነይረ። ስለዚ ንስኻ ኣነ ነባሪ ከተማ እየ። ነባሪ ከተማ እምበር ኣነ ነባሪ ገጠር ኣይኮንኩን። እዚ ኸኣ፣ እዚ ዝበሃል ዘሎ ኸኣ ኣነ ዝገበርኩ ኣይኮንኩን። ክሒድካ ማለት እዩ። በቃ ክሒደ። ኢድ ከፈንጂ እውን ዝሓዙኻ የለን። የለን፣ ወላ ሓንቲ። ብወረቐት መጺኣ እያ ሽምካ። እታ ወረቐት ጥራሕ። ሕጂ ኮነ ኢልካ ጸላእቲ እንተልዮም እምበር፣ ኮነ ኢልካ ተኾይኑ እምበር፣ ኣነ ጠቕላልኡ ካብ ከተማ ወጺኤ ይፈልጥ። ኣነ ከተማ ካብ ዝኣቱ ብክንድዚ ዓመተ ምህረት ምስ ኣተኹ እየ ኢለ ብኣ እማጎት ነይረ። በዚኣ ተማጒተ፣ ብኣ ኣሚነ ኸኣ ብኣኣ። እቲ ተጻዋርነት ናይ ማህረምቲ ኸ፣ ምኽንያቱ ቀጻሊ ማህረምቲ ኢልካዮ። እወ፣ ቀጻሊ እንዲ ማህረምቲ፣ ግን ድሕሪ ግዜ፣ ድሕሪ ግዜ ትለምዶ ኢኻ። መጀመርያ ኢኻ ተኣሽሙ ትኸውን እምበር፣ ዳሕራይ ስንኻ እንዳነኸስካ፣ ስንኻ እንዳነኸስካ ዳርጋ ትምኩት ኢኻ። ገለ ግን ከምዚ ክትብሎ ዝጸናሕካ ከኣ ምልፍላፍ እውን ኣሎ። ከምዚ ክትብሎ ዝጸናሕካ ስዎ ክስቶ ነይሩ ምሳይ፣ ማህረምቲ ከኣ፣ ምኽንያቱ ቃንዛ ስጋ ከቢድ እዩ፣ ሓቂ ዘረባ ክትምካሕ ኣይትኽእልን ኢኻ። ምስ ተቐጥቀጥካ ምጽዋር ምስ ሰኣንካዮ እውን ከምዚ ኢልካ ክትዛረብ ትኽእል ኢኻ እሞ፣ ምስ ከምኡ ኸ? ሕጂ እንታይ ነይሩ? ኣብ ክልቴና እንዲ ነይሩ። ሕጂ መሓሪ ቁሩብ ተገሪሁ ነይሩ እቲ መጀመርያ። ምስ ተገረሀ ግን ዳሕራይ ኣነ ማህረምቲ በርቲዕኒ እምበር ዝፈልጠሉ ጉዳይ የብለይ፣ ኣነ እውን ዝገበርኩዎ የብለይን ብምባል መሓሪ እውን ኣብቲ ክሕደት ምስ መጸ እቲ ጉዳይና ተዓርዩ። ናይ ክልቴና እምበር መሓሪ እውን ከማይ ክሒዱ እምበር መጀመርያ ቁሩብ ኣሚኑ ነይሩ። ኩሉ ዝኾነ ነገር ስለ ዘይረኸብሉ ግን ኣነ ማህረምቲ ተሪርኒ እየ ኣብ ከምዚ ኣትየ እምበር ኣነሲ ንዕኡ ዝፈልጠሉ የብለይ፣ ኣነ እውን ዝገበርክዎ የብለይን። ሕጂ በዚኣ እታ ጉዳይ ሰሊጣህና ማለት እዩ። እዚኣ ሰሊጣህና ክልቴና ከዓ ወፂና ማለት እዩ። ብሓፈሻ ክትሪኦ ከለኻ እቶም ናይ ሽዑ መንእሰያት ዝነበረ ተወፋይነት ከመይ ትሪኦ? ብፍላይ ኣብ ከምዚ፣ ምኽንያቱ ኣብ በረኻ ተወፂኻ ብረት ሒዝካ ምግዳል እዩ። ንጸላኢኻ ክብደት ኣለዎ፣ መነባብሮ እቲ ናብራ ከቢድ እዩ፣ መግቢ ሕሰም ኣሎ፣ ትረክብ ኣይትኽእልን ኢኻ፣ ምኽንያቱ በረኻ ኢኻ ወጺኻ ተፍሪ የለኻን፣ ንጸላኢኻ ትገጥም ዘለኻ። ግን እታ ሓንቲ ብልጫ ብረት ሒዝካ ኣለኻ፣ ጸላኢኻ ብረት ሒዙ ኣሎ፣ ወይ ክቐትለካ እዩ ወይ ክትቀትሎ ኢኻ። ኣብዚ ግን ኣብ ውሽጢ ጸላኢ ኣቲኻ ኢኻ እሞ ማዕረ ክንደይ ነይሩ እቲ ክብደቱ? ተወፋይነት ናይቲ መንእሰይ ኣብቲ እዋን እቲ ዝነበረኸ ከመይ ትገልጾ? ክልቲኡ ተሓሒዝካ። ንሞት እንድዒ ኣይንፈርሃን ነርና ኣብቲ ግዜ እቲ እምበር፣ ጠረው ኢልካ ክትከይድ ከለኻ፣ ብመንጎ ጸላኢሲ፣ ዋ፣ ከቢድ እዩ ብጣዕሚ። ግን ፍርሂ ዝበሃል ኣይነበረናን ከም ሓቂ። ምኽንያቱ ከመስለጥና ከም ገበርና፣ ከም ተዓወትና እንተ ደይኮይኑስ ክንመውት ኢና ከይቀትሉና ዝብል ኣይነበረናን። ሕጂ እቶም ከምዚ ዝብለካ ካሕሳይ ተኽለኣብ ንፉዕ ነይሩ፣ ኣነ እውን ከምኡ፣ ዳንኤል፣ እዚኦም ደይንፈላለ፣ ሰለስቴና ደይንፈላለ፣ ገለ ገለ ኣብ መንጎ እዮም ዝኣትዉ ነይሮም፣ ከም በዓል መሓሪ ሕጂ ኣብ መንጎ ኣትዉ ነይሮም ምሳና፣ ገለ ገለ ውሕጥ ኩንና ከለዉ ኣብ ገለ ወይ ብድሓን ኩን ዝበለ፣ ብትርር ደለ ቦታ እንተኾይኑ ግን ዘይንፈላለ ሰባት እዞም ሰለስተ እዚኦም ነርና። ኣብዚ ኩሉ ኸኣ ሰለስቴና ንኹሉ ጥዒምና ኢና ማለት እዩ። ኣነ፣ ካሕሳይ፣ ዳንኤል ኣብ መንጎ ገለ ንሕውስ ነርና። እወ፣ ሕጂ ከም ዝብለካ ግርማይ ተላ ነይሩ፣ ከምዛ ዝበልኩኻ ኣብ መንጎ ከይዱ እምበር ኣብ ሓንቲ ስርሒት ተኻፊሉ ማለት እዩ። ኣብ ገለ ገለ እውን መሓሪ እውን ክካፈል ነይሩ ምሳና። መሓሪ ከማን ክካፈል ከሎ ናይ ጸላኢ ብረት ስለ ዝነበሮ ይሕግዘና ነይሩ፣ በቲ ብረት ናይ ጸላኢ ብኡ ይኸይድ ነይሩ። ዕጡቕ ናይ ጸላኢ። ዕጡቕ ናይ ጸላኢ ነይሩ። እወ፣ ናይ ምልሻ ስርናይ ዝበሃሉ ዕጡቕ ዓጢቑ ስለ ዝነበረ ይሕግዞ፣ ከም ሽፋን ነይሩ ማለት እዩ። እወ፣ ከም ሽፋን ነይሩ። ምኽንያቱ ብረት ናቶም እዩ። ሕጂ ብብረቶም ይወፍር ነይሩ ምሳና ማለት እዩ። እቲ መንእሰይ ናይ ቀደም ምስ መንእሰይ ናይ ሕጂ ከተነጻጽሮ ትኽእል ዶ? ማለትሲ ናቱ ብልጫ ናቱ ድኻም ክህሉ ይኽእል። እወ፣ ሕጂ እንታይ እዩ? ኩሉ ሻዕ ኣብቲ ግዜ እቲ ዝነበረ ንሕና ብዙሕ ስምዒት ነይርና። ስምዒትና ፍሉይ እዩ ነይሩ። ንኽንመውት ኢልና እውን ሓሲብናን ወይ ፈሪህናን ኣይንፈልጥን። ሕጂ እሱ ጠቕመና ነይሩ ብሓጺሩ። ፍርሒ ዝበሃል ኣይነበረናን። እምበር ብመንጎ ጸላኢ ኣቲኻ ብማሕረሻ ጌርካ ወይ ድማ ብፍራዛ ጌርካ ክትኩዕት ከለኻሲ፣ ክትኩዕት ኣይኮነን ክትከይድ ከለኻ እውን ትስማዕ ኢኻ። ክትከይድ ከለኻ እግርኻ ስማዕ እዩ። ንሕና ግን ማሕረሻ ጌርና ዲግ ዲግ ኔው ደሎ እዩ ዝሰምዓካ እቲ ዲግ ትገርመካ። ግን ናህና ኢልናዮ ዋላ ፈሪሕና እውን ኣይንፈልጥን። እንድዒ ኣምላኽ ከኣ ከዕውተና ስለ ዝደለየ ግዲ ኮይኑ ኩሉ ተዓዊትና ብዓወት ጥራይ ንወጾ ኔርና ዋላ ሓንቲ። ሕጂ ንሕና በታ ወረቐት ኢና እምበር ብስራሕ እውን ነዊሕ ምቐጸልና። በታ ወረቐት ግን ፈሺልና ንድሕሪት ተመሊስና ማለት እዩ። እስከ ሓንቲ እንታይ ኢልካኒ ኔርካ፣ ደቀይ ኣኺሎም እዮም፣ እቲ ዝዓበየ 37፣ 38 በጺሑ ኣሎ፣ ከምኡ እንዳበሉ ኸኣ በብትሕቲኡ በብትሕቲኡ እውን ኣለዉ፣ ስጋዕ ዝሰዓዝ ኣለዉ ኩሎም። ሰሉ እዮም በሎም፣ ዓበይቲ እዮም በሎም። ዓበይቲ እዮም። ክሳብ ሕጂ ኸኣ ታሪኽ ኣይነገርክዎምን፣ ታሪኽ ብጾተይ እውን ኣይነገርኩን ኢልካ እሞ፣ እዚ ሕጂ በቲ ሓደ ወገን ኣነ ዘይምባል ጽቡቕ ነገር ክህልዎ ይኽእል እዩ። እቲ ዝኸፍአ ነገር ግን ኣሎ፣ ምናልባት ዘየስተብሃልካሉሲ፣ እቲ ታሪኽ ኣይንገርን ዘሎ። ምኽንያቱ እቲ መንእሰይሲ እቲ ሃገር በየን ከም ዝመጸት፣ እንታይ ዓይነት መስገደል ከም ዝተሓልፈ፣ እቲ ኤርትራዊ ኸኣ ኣብ ሜዳ ዝወጸ ይኹን ኣብ ውሽጢ ከተማ ኮይኑ ንናጽነት ንምምጻእ ዝኸፈሎ ገድልን ዝሓለፎ ብድሆታትን ንኽተነጽር፣ ታሪኽካ ኸኣ ታሪኽ እንታይ ሽሙ፣ ታሪኽ ጅግንነት ምዃኑ፣ ታሪኽ ኤርትራሲ ንኽትነግሮ ክትክእል ኣለካ ነቲ ውላድካ። ውላድካ ንስኻ እንድሕር ዘይነገርካዮ መን እዩ እሞ ደኣ ክነግረልካ? ስለዚ ኣብ ከምዚሲ ዘይምንጋርካ ንስኻ ሕጂ ከም ጽቡቕ ዲኻ ትሪኦ? እወ፣ ሕጂ ዘይምንጋረይ ሓደ እንድዒ ብነብሱ እቲ ህዝቢ ኤርትራስ ገይረ ዝብል እውን ብዙሕ ዳርጋ የለን። ሕጂ ንሕና ዓቕምና ምሽ ኣበርኪትና፣ ከምዚ ጌርና ኣበርኪትና ኢልና ግን ኣይተዛረብናሉን። ምኽንያቱ ቅድሜና ዝነበሩ ኣያታትና እውን ካልእ ገይሮም እውን ስጋብ እዛ ሰዓት እዚኣ ዝገበርዎ ታሪኽ እውን ኣይዝረበሎምን እዩ። ሕጂ ከምኡ ብምዃንሲ ዳርጋ ብዙሕ ኣይደፋፋእናን፣ ንኸምኡ ኣይተዛረብናን። ኣነ ሕጂ ንባዕለይሲ በደለ ተቓል ጥራይ እየ ዝጉሂ። እሳ እያ መንኮርኮር ናህና ነይራ። እዚ ኩሉ ትገብሮ ዝነበረት ንብረት ባዕላ ትዕቅቦ ነይራ። ቡምባና ይኹን ካላሽና ይኹን ኩሉሲ ባዕላ እያ ተቐምጦ ነይራ ምስ ዳንኤል ኮይና። ሕጂ እዚ ኩሉ ዝገበረት ባዕላ ፈንጂ ኣምጺኣ ከማን ኣብዚ ደረጃ እዚ ተብጽሓና ዝነበረት ናታ ታሪኽ ከይተነግረ ምኻዱ ከማን ቁሩብ ናታ ሰክፈኒ እምበር፣ እንድዒ ብናተይሲ ከምዚ ዝብለካ ምስ በዓልቲ ቤተይ ኣዕሊለሉ ይፈልጥ፣ ምስ ደቀይ ኣዕሊለሉ ይፈልጥ፣ ኣዕሊለ ይፈልጥ እዩ። ሕጂ እዚ እንድዒ በቲ ሓደ ወገን ክትሪኦ ከለኻ ስንፍና ኢኻ ትብሎ። ምኽንያቱ ዝኾነ ኤርትራዊ ሲ ታሪኹ ይገልጽኒ እንድዒ ከም ሓቂ። ኣነ ምናልባት ካብ 100 10 ክህልዉ ይኽእሉ እዮም ንፉዓት ገለ ክገልጹ ዝኽእሉ። እንተዘይኮነ ግን እዚ ታሪኽናስ ኣይተገልጸን ከም ሓቂ ኣይነገርናን። ሕጂ ምናልባት እዚ እንድሕር ተቓሊዑ ሲ ደቀይ ሲ ክንእዱድኒ ድዮም ዋላ ክጸርፉኒ ከማን ኣነ ንባዕለይ ይግረም እየ ሕጂ። ምኽንያቱ ሲ ሓሲበዮም ወይ ነጊረዮም እውን ኣይፈልጥን እየ። ደቀይ ሕጂ ኣርባዕተ ኣወዳት ክልተ ኣዋልድ እየን። ሽዱሽተ እዮም ደቀይ። እስከ በዚ ኣጋጣሚ ሕጂ ንስኻ እውን በሪሂልካ ኣሎ፣ ምንጋር ዛንታ ወይ ቅያ ንውላድካ ነቲ ሓድሽ ወለዶ ምንጋር እውን ንብዙሕ ነገራት ብዛዕባ እታ ሃገር ፈሊጡ እሱ እውን ጊድኡ ክገብር፣ እታ ሃገር በየን መጽያ፣ ንምክልኻላ ድዩ ንምልማዓ ድዩ ውሕስነታ ንምርግጋጽ እዩ ሓጋዚ ስለ ዝኾነ ሲ ንመንእሰያት እንታይ ክትብሎም ትደሊ? ንታሪኽ ዘይነገሩ፣ ምናልባት ንስኻ ንእሽተይ እያ ታሪኸይ ትብል፣ ግን ትንኣስ ትዕበ ግን ታሪኽ ክትንገር ኣለዋ በሃላይ እየ ኣነ። እሞ እስኻ ነቶም ዘይነገሩ እንታይ ክትብሎም ትደሊ? ንመንእሰያት ከ በዚ ኣጋጣሚ እንታይ ተመሓላልፎ መልእኽቲ ኣለካ? ምስ ኤርትራ ተሓሒዝካ ኣመጻጽኣ። ዝኾነ ይኹን መንእሰይ እዚ ሃገር እዚ ብቐሊል ኣይመጸን። ክንደይ ሓድጊ ከይገደፉ ክንደይ ጨጓር ዳንጋ ዘጥፍአት ሃገር እያ። ካብ ጎንና እውን ተወሲዶም ክንደይ ዓይንና ዝረኣየ እንዳረኣየ ወሲዶም ዝረሸንዎም ብዙሓት እዮም። ብዙሕ ሽግርን ብዙሕ ታሽሙን እንዳ ርኢና ደቅና ኸኣ ነዚ ደም ዝተኸፍሎ ሃገር፣ ኣያታቶም ዝተሰወኡሉ ሃገር ብግቡእ ክሕዝዎን ብግቡእ ክቃለስሉን ኩሉ ገዲፎም ንሃገር ክብሉን ኣነ ነቶም ዛንታ ዘይነገሩ ዘለዉ ኸ? እቶም ዛንታ ዘይነገሩ ኸኣ እንድሕር ከምዚ ተበጊስኩሞ ዘለኹም ኣጋጣሚ ኮይኑ ገለገለ ዛንታ ከይነገረት ዝኸደት ኣላ። እቶም ዝበዓለ ዘይተተቓል ክንብለን ዝጸናሕና። ከምኡ ዝኸዱ እውን ብዙሓት እዮም ዘለዉ። ግን ሕጂ ዋላ እቲ ዘሎ እንተነገረሎም እውን ጽቡቕ እዩ። እቲ ዛንታስ ክንገር ኣለዎ። ምኽንያቱ ከይተነገረ ምጽንሑ እዚ 30 ዓመት ከማን ጌጋ እዩ። ምኽንያቱ ክንዝክሮ ዝግብኣና ከማን ንርስዖ ነገር እውን ክህሉ ይኽእል እዩ። እቲ ዕድመ ምስ ከደ እውን እቲ ናይ ምርሳዕ ተኽእሎ እውን ክስታይ ክመጽእ ይኽእል እዩ። ሕጂ ሲ ብኸምዚ እቲ ዛንታ ተተነግረ ጽቡቕ እዩ። እቲ መንእሰይ ከዓ እቲ ዛንታ ናይ ወለዱ ወሪሱ ከዓ ሃገሩ ብግቡእ ሓልዩ ከጽንዕ ከዓ ላቦ። የቐኒልና ኣባል ውፍያት ህዝባዊ ግንባር ዝነበረ ማእከለ ሃይለ ስለቲ ዝሃብካና ማለት ሲ ዕላል ተዘክሮ እዩ እዚ። ስለቲ ፈቃደኛ ኮንካ ከዓ ኣብዚ መብርሂ ምሃብካ ብስመይ፣ ብስም መሳርሕተይ፣ ብስም ተኸታተልቲ የመስግነካ። ክብረት ሃበለይ። ክቡራትን ክቡራንን ተኸታተልትና ንሎሚ ምስ ኣባል ውፍያት ህዝባዊ ግንባር ዝነበረ ማእከለ ሃይለ ዘካየድናዮ ዕላል ታሪክ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም። ጽንሓኒ።